ክሳብ ቀረባ ግዜ እዞም ኢትዮ ፎረም ዝበሃሉ ናይ ኢትዮጵያ ቻነል የኽብሮም ነይረ። ጋዜጠኝነቶም ጽፉፍ እዩ። ከምኡ ኮይኑ ረኣየኒ ነይሩ። ከኦርቶዶክስ ሃይማኖት ተከታይ ቤተሰብ መወለዳቸውን በእስላማዊ አለባበስ በአረሙ ዓለም መስጂዶች ሲሰግዱ ተገኝቷል። ቋንቋቸውን እስከ መናገር ደርሰዋል። ብዙሕ ዘጉህን ዘሕርቕን ትንተናታት። ከምዚ ኩሉ ግዜ ዝብለኩም፣ ምስ ኢሳያስ ዝጠፍእ ፍቕሪ የብለይ፣ ዝነበረ ፍቕሪ የለን። ግን ከኣ ንኢሳያስ እንዳጸረፍካ ህዝቢ ኤርትራ ክዝለፍን እቲ ዘለዎ ክብረታት ክጎድልን ኣይቅበሎን እየ። እታ ጽንፈኝነት ወይ ቢጎትሪ ናይ ቀደሞም እንድያ፣ ከምዚ ናይ ቅድም ናይ ሃይለ ስላሴ ዝነበረ ፕሮፓጋንዳ ልክዕ ከምኡ ኮፒ። ሓደ ሮበርት ካብላን ዝበሃል ኣሎ። መጽሓፍ ጽሒፉ እዩ፣ ዝሓለፈ ኦገስት። ንዓ እዮም ዝጠቕሱ። እቲ መልእኽቶም ብኣ ገይሮም እዮም ዘሕልፍዎ። ንእሽተይ ጥቕሲ ዶ ይጠቕሱ፣ ሽዑ እቲ ናቶም ዘለዎም ኣብ ርእሲኣ ወሲኾም፣ እቲ ዘይፈልጥ ሰብ ዝሰምዕ ሮበርት ካብላን ከምዚ ኢሉ ጽሒፉ እዩ ዝብል፣ ግን ናታቶም እዩ። ካልኣይ ድማ እዚ እስላማይ ናይ ኤርትራ ብዙሕ ጸገም እንድዩ ሒዙ ዝሓልፍ ዘሎ፣ ብናቱ ይመጾ፣ ብደገ ከኣ ይመጾ። እቲ ናይ ደገ እኳ ለሚድና ኢና፣ ዓመታት ዝገበረ እዩ። እሱ እዮም ዝደግሙ ዘለዉ እዚኣቶም። እዚ ከኣ ከም ገለ ገይሩ ደው ክብል እንተዘይክኢሉ ኣብ ሕማቕ ኩነታት ክበጽሕ ይኽእል እዩ። ሕጂ እቲ ብኤርትራ ዘሎ ጸገማት ነቶም ዘይትፈልጡ ከፍልጠኩም ኢለ እየ ዝዛረብ ዘለኹ። ምኽንያቱ ምስ ወዲ ሃገርካ እንተዘይተዛረብካሉ እዚ ነገራት እዚ ምስ መን ደኣ ኢኻ ክትዛረብ? ምስዞም ጎረባብትና ሑሕ እንዳበሉ መዋእሎም ዘይቅየሩ ሰባት? ኣነ ሰናይ ጉርብትና እደሊ እየ። እሞ እዞም ናትና ዘለኹም ቁሩብ ህድእ በሉ። እዚ ጸርፍን ስድነትን ንግደፎ በጃኹም። ነንሕድና ንተኣራረም። ሎሚ ነጋሪት 252 ኢና በጺሕና ዘለና። እዛ ሳብስክራይብ ከይትርስዑ። እዚ ኣሕሪቑኒ ዝብለኩም ዘለኹ ናይ ኢትዮ ፎረም ጸብጻብ እንሆልኩም ሓጽር ሓጽር ኣቢለ ከቕርበልኩም እየ። ኤምሬቶች ከቀድሞ ወዳጃቸው አብይ አህመድ ጋር ግንኙነቷን እንዳጠበቀች ካረጋገጡ ትኩረታቸውን ሳዑዲ አረቢያ አድርገው እየተመላለሱ ነው። እንደ ሙስሊም ጀለቢያ ለብሰው መስጂድ ስለተገኙት ኢሳያስ፣ ካታርን ትተው ኤምሬቶችን ስለተወዳጁት የኤርትራው አለቃ፣ ግመል ያጠጡበት የተባለው ወደባቸውን አረብን ለማጠጣት ስለጣሩት የምስራቅ አፍሪካው አዛውንት ሰው ከኦርቶዶክስ ሃይማኖት ተከታይ ቤተሰብ መወለዳቸውን አይክዱም። በእስላማዊ አለባበስ በአረቡ ዓለም መስጂዶች ሲሰግዱ ተገኝተዋል። የአረብ መንግስታትን ደጅ ለመጽናት ሲሉ ቋንቋቸውን እስከ መናገር ደርሰዋል። የኃይለ ሥላሴንም የመንግስቱንም ሆነ የመለስን መንግስታት ሲወጉ እነዚሁ አረቦች በቀጥታም ሆነ በተዘዋዋሪ ከአቶ ኢሳያስ ጋር ነበሩ። ከ25 ዓመታት በፊት ኢትዮጵያ ላይ ወረራ መክፈታቸውን ያወጁትም ሳዑዲ አረቢያ ሆነው ነበር። መጀመርያ እቲ ናይ ህዝባዊ ግንባር ሰልፊ ዝነበረ፣ እቲ ሕቡእ ሰልፊ፣ ኣብኡ ኣባላት ዝነበሩ ኩላቶም ካብ ሚድል ኢስት ዝመጹ እዮም። መብዛሕቶም ብሕልፊ ኣብ የመን ዝነበሩ። እዚኣቶም ኩሎም እቲ ምዕባሌኦም፣ እቲ ትምህርቶም፣ እቲ ዘንብብዎ ኩሉ ብዓረብ እዩ ነይሩ። ኢሳያስ መዘንኦም እዩ ነይሩ። ቋንቋ ዓረብ ክምሃር እንታይ የጸግሞ? ድሌት እንተለዎ ኣየጸግሞን እዩ። ኩሉ እዚ ኤርትራዊ፣ እዚ ዓረብ ዝብል ዘሎ ዝያዳ ቋንቋ ምኾኖ እንትክምሃር እንተዝደሊ ነይሩስ ኣብ ኤርትራ ዓቢ ዕድል ኣሎ። ልክዕ ከምዛ ናይ ኢሳያስ ክንደይ ዓመት እያ ወሲዳትሉ ትኸውን። ጽቡቕ ዝዛረብ ነይሩ ኣነ ካብ ዝፈልጦ። ሓደ ሴማዊ ቋንቋ ዝዛረብ ሴማዊ ቋንቋ ይኸብደኒ እዩ ዝብል ምስ ይቕሬታ ሓሶት እዩ። ድሌት ስለ ዘይብሉ ጥራሕ እዩ። ዘሎ ናይ ሴማውያን ቋንቋ እብራይስጥ ይኹን ዓረብ ይኹን ካልእ ይኹን እንተደሊኹም እውን ክትመሃርዎ ትኽእሉ ኢኹም። ትግራይቱን ክትመሃሩ ፈትኑ። እንተዘይኮነ እዚ ትሽዓተ ብሄርና ትሽዓተ ገሌና ኢልካስ ብዳንስ ጥራሕ ኣይኮነን። እቲ ማሕበረሰብ እንታይ ይመስል፣ ባህሉ እንታይ እዩ፣ ልምዱ እንታይ እዩ ክትፈልጡ ተደሊኹም ቋንቋ ክትመሃሩ ኣለኩም። ቋንቋ ከይፈለጥካ ሓደ ሰብ ክትፈልጦ ኣይትኽእልን ኢኻ። እዚ ትንተና ዝብለኩም ዘለኹ መዓት ሃለውለው እዩ ዘለዎ። ከምዚ ኢሳያስ መስራቲ ሰውራ፣ እዚ ዝገበረ፣ እቲ ዝገበረ፣ ገለመለ ይብልዎ። ግን እታ ቀደም ኣብ ሬድዮ ኢትዮጵያ ትስማዕ ዝነበረት፣ ንዕኡታ ጥራሕ ሬፈረንስ ጌርካ እንድሕሪ ታሪኽ ህዝቢ ኤርትራ ወይ ታሪኽ ሰውርኡ እዚ እዩ ክትብል ተኾንካ ሽግር እዩ። ምኽንያቱ ሽዑ ዝመጹ ዝነበሩ ኩላቶም ኣስላማይ ክትጸርፍ ኣለካ። እዚኦም ኣብ ኣስላም ከይዶም፣ ኣብ ዓረብ ከይዶም፣ ኣብ ገለ ከይዶም፣ ከምኡ እዩ ነይሩ። ናይ ሃይለ ስላሴ ፖሊሲ ኣስላማይን ክስታናይን ፈሊኻ ዓቢ ጋግ ጌርካ ንምግዛእ ዝዓለመ እዩ ነይሩ እቲ ፖሊሲ ናቱ። ከምኡ ጌርና ኢና ክንርድኦ ዘለና። እሞ እቶም ኢዶም ዝህቡ ዝነበሩ ወይ እቶም ኣብቲ መንግስቲ ክቐርቡ ዝደልዩ ኩሉ ግዜ ዓረብን ኣስላምን ከይጸረፍካ ትኸውን ነገር የላን። ስለዚ መእተዊ ኣፎም ንሳ እያ ነይራ። ከምዚ ሕጂ ምሽ ኣሎ ዝኾነ እዛ ወያነ፣ እዛ ወያነ እንዳበለ ዝኸይድ ልክዕ ከምኡ እዩ ነይሩ። ምስ ትግራይ እንዳተዋግኦ ከሎ ኣብይ ከኣኒ ሸዓ የቀን ጅቦች፣ የጁንታ፣ የገለመለ እንድሕር ኢልካ ከኣኒ ዓለጠል ኮኸብካ ሰማይ እያ ትኸይድ። ስለዚ እዚ ዝኾነ ዘይጽፉፍ መንግስቲ ዝጥቀመሉ ፕሮፓጋንዳን መስርሕታትን እዩ። ኣነ ጽፉፋት ጋዜጠኛታት ገይረ ቆጽሮም ስለ ዝነበርኩ፣ I am disappointed። ናይ መጨረሻ እዮም ኣሕዚኖምኒ። ብሓደ ገይረ ክምልሰሉ ገለ መለስ ደስ ምበለኒ ነይሩ። ግን ባዕልኹም ረእይዎ፣ እቲ ዝብሎ ዝነበርኩ ትፈልጥዎ ኢኹም፣ ነናትኩም ኣረኣእያ እውን ኣለኩም፣ ብኡ ጌርኩም ምዘንዎ። እንታይ ሕማም ከም ዝመጻና ዘሎ ካብዞም ጎረባብትና ክትፈልጡ ምእንቲ። ደው ዘይብል ሕማማት። ንሕና ክሓውዩልና ንደሊ፣ ደሓን ክኾኑ ንደሊ። ኣነ እምነ እየ ሰላም ክገብሩ ብቲ ዓዲ። ኩሉ ግዜ እየ ከምኡ ዝብል። ሰላም እንተዘይገይሮም ንሕና ሰላም ክንከውን ኣይንኽእልን ኢና። ስለዚ ሰላም ተዝገብሩ ጽቡቕ ነይሩ። ግን እዛ ዓዶም ናይ ካልእ ክጥምቱ ፋሕ ብትን የእትውላ ኣለዉ። ትዕረ ከማን ኣይመስልን ሕጅስ። ኔሽን ኣላ ድያ የላን ኣብ ትብለሉ ደረጃ ኢኻ ትበጽሕ። ሕጂ ብሓቂ ክንምስክር እንተኾይንና፣ ኣብ ዝሓለፈ 27 ዓመት EPRDF እንዳገዝኡ ከሎ ፌደራሊዝም ገለመለ ደስ ዘይብሎ ብዙሕ ነይሩ። እዞም ሕጂ ከኣ ዋዕዋዕ ዝብሉ ዘለዉ በብጎኖም ኩሎም ይቃወምዎ ነይሮም እዮም። ሕጂ ንዑ እንድሕሪ ተቃዊሞም ካብኡ ዝበልጽ ሲስተም ክተኽሉ እዮም ኢልካ ኢኻ ትጽበዮ። ናይ ሓቂ ምስክሩ ካብቲ ዝነበረ ኩነታትሲ ኣኽፊኦሞ ዶ ኣዕርዮሞ? እቲ ዝድለ ዝነበረ ስርዓት ናይ ምሕደራ ንምምሕያሽ ኣይኮነን ነይሩ። ከመይ ጌርና ንዕብልል፣ ከመይ ጌርና ካልእ ጥቕምታት ንረክብ፣ ኣብ ከምኡ ዝተመርኮሰ ዘይጽፉፍ፣ ዘይሃገራዊ ፖለቲካ ስለ ዝነበረ፣ እዚ ንርእዮ ዘለና ንርኢ ኣለና። ዩጎዝላቭያ ከምዚኣ ነይራ። ሕጂ እውን ኢትዮጵያ ዕጫ ናይ ዩጎዝላቭያ ይጽበያ ኣሎ፣ ቀልጢፎም ክኣልይዎ እንተዘይክኢሎም። ብሕልፊ እዚ ሕሙም ፕራይም ሚኒስተር ገይሮሞ ዘለዉ፣ ንዑን ነቲ ፓርቲ ናቱን ክግልፉ እንተዘይከኣሉ፣ እዚ ዕጫ እዚ ይጽበዮም ዘሎ። ናትካ ዘይትገብር ክትብሉኒ ትኽእሉ ኢኹም። ናተይ ከይገብር ዝኽልክለኒ ዘሎ እኮ እቲ ናትኩም ሕማም እዩ። ከምቲ ናትኩም ሕማም ከኣ ኣባና ኣሎ። ዝኾነ ገዛኢ ናይ ምድሪ ሓበሻ እዚ እዩ ባህርያቱ። ተቐይሩ ይፈልጥን እዩ። ካብ 1250 ሶሎሞኒክ ዝበሃል ካብ ዝመጽእ ንዑ እንዳተወራረሰ እዩ ዝኸይድ ዘሎ። ቀልጢፉ ክቕየር እውን ኣይጽበየን እየ። እምበር ከምዚ ኢልካ ዶ ኣምሓራይ ዶ ኦሮሞ ዶ ትግራዋይ ዶ ቤንሻንጉል ዶ ሶማል ዶ ገለ ኢልካ ክሳብ ክንዚ ክሳድ ንተሓሓዝ ኣሎ ድዩ? እንታይ እዮም ኮይኖም? እንታይ ረኺብዎም? ንሕና ንሓይሽ። ግን ጽፉፋት ኢና ማለተይ ኣይኮንኩን። ፈጺመ ሓሻ ከምኡ ፋሽስትነት እዩ፣ ትዕቢት እዩ፣ ከምኡ ኣይጀሃርን እየ። ግን ንሕና ንሓይሽ፣ ብተዛማዲ ንሕና ንሓይሽ። ቅድሚ ገለ መዓልታት ከኣ ካልእ ቪድዮ ርእየ፣ ገለ ገየሽቲ ዓረብ እዮም ካብ ስዑድያ ንኤርትራ ከይዶም ዝገበርዎ ስእልታት ርእየ፣ ሓደ እውን ሓደ ጻዕዳ ዝገበሮ ብዛዕባ ናይ ባጽዕ ርእየ፣ ናይ መጨረሻ ኣጉህየ ዘይፈልጦ ነይረ ኣይኮንኩን። ግን ካልኣይ ግዜ ከምዚ ከዘክረካ ከሎ ቁስልኻ ምዝካር ስለ ዝኾነስ ናይ መጨረሻ ኣሕዚኑኒ። እዛ መስጊድ ረእይዋ። እዛ መስጊድ እዚኣ ልዕሊ 120 ዓመት ኣቢላ ዘገልገለት እያ። ክሳብ እዛ ሕጂ ብናይ ቀጠር ሓገዝ ዝተገብረት ኣብዚ ካምፖ ቦሊስ ዝነበረ፣ ንሳ ክሳብ ትስራሕ እዚኣ እታ ዝዓበየት እያ ነይራ። ብዙሕ ታሪኽ እዩ ዘለዋ። ኣብ ከረን እዚ ኩሉ እስላማይ ዝሰግድ ይኹን ዘይሰግድ ይኹን፣ ፍርቂ ዝኣምን ይኹን፣ whatever፣ ግን እንድሕር እስላማይ ኮይኑ ሽሙ ዓርቢ ካብኣ ዝተርፍ ኣይነበረን። ኣብዚ መጨረሻ ስሳታት ክዳኸም ጀሚሩ። እቲ ሰብ ክጎድል ጀሚሩ። እቲ ግፍዒ እንዳበዝሐ ከይዱ። ውግኣት፣ ምንዳድ ገለ ምስ ኮነ፣ ዝኾነ ሰብ ወዲ ከተማ እኮ እቲ ሃገረሰብ እንድሕር ዘየሎ ይመውት እዩ። ምኽንያቱ ቀለቡን ሕቒኡን መርገጹን እቲ ወዲ ከባቢ እዩ። እቲ ከባቢኻ እንድሕር በሪሱ ንዓኻ ዓቢ ጉድኣት እዩ ዝገብረልካ። ህዝቢ ከረን ከኣ ብኸምኡ ተጎዲኡ እዩ። ምኽንያቱ እዚ ኩሉ ከባቢ ዝነበረ ካብ በዓል ፋና ጀሚርካ ክሳብ እዚ ባብ ጀንገረን ጌርካ ክሳብ እዚ ሓጋዝ ሰንሒት ኩሉ ኮታ ነዲዱ ተቓጺሉ ህዝቡ ተባሪሩ ሱዳን በጺሑ እዩ። ኣብ መጨረሻ ብዖናን በሰዲራን ገይሮም ኣኽቲሞሞ እቲ ናይ ከረን ዝነበረ ጸገማት። ኣብ ግዜ ደርጊ ከኣ ሽዑ ወሲኾምሉ። ቅድሚኡ ግን ካብ ጭቆናን ካብ ብኽያትን ካብ ቃንዛን ዓዲ ውዒሉ ይፈልጥን እዩ። እዛ መስጊድ እዚኣ ኣይትድፈርን እያ ነይራ። ምስ ሰብካ ሰጊድካ ምኻድ ጥራሕ ዘይኮነ፣ እቲ ማይክሮፎን ናይ መስጊድ ጃምዕ ሪኦ ካብ ኣቦይ ተገዚኡ። ኣቦይ ኮኪል ናይ ፊሊፕስ ስለ ዝነበረ ንሱ እዩ ምፅእዎ። መኮነን ዝበሃል ነይሩ ኤሌክትሪቺስታ፣ ካብ ኣስመራ መፂኡ ንሱ እዩ ተኺልዎ እቲ ማይክሮፎን። ምስኡ እየ ዝውዕል ነይረ ኣነ ኣሲስታንት ናቱ ኮይነ ክመሃር ገለ ስለ ዝደሊ ምስኡ ከይድ ነይረ። ከሸቢት ኣምፅእ፣ እታ ከምዚ ከምዚ ኣምፅእ ገለ ብለኒ ብትሕቲኡ ኮይነ ምስ መኮነን። እታ ሓንቲ ዓባይ በዓል ኣብ ከረን ትግበር ዝነበረት ልደት ናይ ሰይድና መሓመድ እያ። እዛ መውልደ ነቢ ኣብቲ ደገ ቆፅሊ ገለ መለ ጌርካ መዓት ከምዚ ዝሰቲ ገለ። ድሓር እዚ ኩሉ ቆልዓ ኣብኡ ይመፅእ፣ ኮካኮላ፣ ፋንታ፣ ከረሜላ፣ ቢስኮት ይዕደል ነይሩ። ከረሜላን ቢስኮትን ካብ መሓመድ መንደፈራ፣ ኣላህ ይርሓሙሎ፣ ወላ የሎን ኣይፈልጥን፣ ካብኡ ይውሰድ ነይሩ። እቲ ኮካኮላን ገለ መለን ከኣኒ ካብ ድኳንና ይኸይድ። እቶም ሽማግለ ኣብቲ ዓዲ ዝነበሩ፣ እቶም ኣዝዮም ክቡራት ዝበሃሉ ፍሉጣት፣ ኩሉ እቲ ጉዳያት ናይቲ መስጊድ፣ ናይቲ ናይ ኣስላማይ ኣውቃፍ ዝበሃል ኣብ ኢዶም እዩ ነይሩ። ሽግራት እንድሕሪ ተረኺቡ ንሳቶም እዮም ዝርእይዎ። ተበላሽዩ እቲ መስጊድ፣ ደሞዝ ዝኸፍሉ፣ ገለ ዝገብሩ፣ እዚ ኩሉ በቃ እቲ ሶሻል ናብራ ናይቲ ከተማ ንሳቶም እዮም ዝገብርዎ ነይሮም። ኣስማቶም ክዝከሩ ስለ ዘለዎም ክዝክረልኩም እየ። ዓብደራሒም ኬክያ ነይሩ፣ ኣላህ ይርሓሙ፣ ናይ ሸሪከት ልባን፣ ናይ ዕጣን ሼር ካምፓኒ ወይ ናይ ዕጣን ካምፓኒ ዝነበረት እያ። እዚ ኩሉ ካብ ከባቢ ዝመፅእ ዝነበረ ዕጣን ኣብኡ እዩ ዝእረ፣ እዚ ቀዳማይ ደረጃ፣ ካልኣይ ደረጃ እንዳበልካ እዩ ዝፍለይ። እዞም ኩለን ደቂ ኣንስትዮ ናይ ከባቢ ዝነበራ ኣብኡ እየን ዝሰርሓ ነይረን። ዓብደርሒም ኬክያ ናቱ ኣመሓዳሪ ዝነበረ እዩ። እቶም ሼር ሆልደርስ ከኣ እቶም ደቂ ዓዲ። እንዳ ሸንገብ፣ ኣላህ ይርሓሙ፣ ብመሓመድ ኑር ሸንገብ ዝውከሉ ዝነበሩ። እንዳ ሓጂ ሳልሕ፣ ብሓጎይ እብራሂም ሓጂ ሳልሕ ዝውከሉ ዝነበሩ። እንዳ ስዒድ ቃስም፣ ኣላህ ይርሓሙ፣ ዓብደልከሪም ስዒድ ቃስም ዝውከሉ ዝነበሩ። ሕመድ ነበራይ ረሲዐልኩም፣ ወዑስማን ነበራይ፣ ኣላህ ይርሓሞም ክልቲኦም። እንዳ ሕሴን በሰሪ ብዓብዳይ ሕሴን ዝውከሉ ዝነበሩ። ብዙሓት ሰባት እዮም ነይሮም ኣብኡ ተንቀሳቕሱ ዝነበሩ። እቲ ካልእ ሰብ ከኣ ብጣዕሚ ለጋስ እዩ ነይሩ ኣብዚ ናይ መስጊድ ነገር ክመጽእ ከሎ። ግን እቶም ዘካይድዎ ከምዚ ሽማግለ ዓይነት ነይሮም፣ ኩላቶም ከኣ ፍሉጣት እዮም። ሕጂ ካብኣቶምሲ ዝረሳዕኮም ክህልዉ ይኽእሉ እዮም። ንኣብነት እንዳ ሙሳ ሓጅ ነይሮም፣ ኣብቲ ሸሪከት ልባን ካብቶም ዝበዝሐ ኣክስዮን ዝነበሮም እዩ። ግን ወዶም ስሌማን ንገድሊ ወጺኡ፣ ንሶም ከኣ ሕሙም ነይሮም፣ ይእሰሩ፣ ይወጹ፣ ወድኹም ኣምጽኡ ገለ መለ ኢሎም ይኣሳስርዎም፣ ገለ ስለ ዝነበሩ ኣይንቀሳቐሱን እዮም ነይሮም ዓብዮም። ካብቶም ፍሉጣት ውጀሃእ ከረን እዮም፣ እቶም ገጽ ናይ ከረን ዝነበሩ ሰባት እዮም። ደቂ ኣንስትዮ ቤት ትምህርቲ ኣይከዳን ነይሮም ብብዝሒ። ሕጂ ክኣትዋ ኣለዎም ገለ ምስ ተባህለ፣ እቲ ናይ ቤት ትምህርቲ ናይ ደቂ ኣንስትዮ ክኽፈት ከሎ ኣብኡ ዓቢ ግደ ተጻዊቶም ነቲ ናይ ደቂ ኣንስትዮ ቤት ትምህርቲ ክኽፈት። ዳሕራይ ኣብ ግዜና ደቂ ኣንስትዮን ደቂ ተባዕትዮን ብሓንሳብ ክሕወሱ እዮም ምስ ተባህለ ብዙሓት ሰባት ተቃዊሞም። ነዚ ተቃውሞ እውን ገጢሞም። ዓሚ ዑስማን ነበራይ፣ ከምቲ ሰብኣይ እቲ ኣብነት ኣይነበረን። ፈጺሙ ሳንቲም ክኸፍል ከሎ ገንዘብ መዓት ምጽዋት እዩ ዝገብር ነይሩ፣ ነዞም ድኻታት ገለ መለ። ዝርእዮ ሰብ የብሉን፣ ይሕባእ ከምዛ ጌጋ ዝገብር ዘሎ። ኩሉ ከምኡ እዩ ነይሩ እቲ ባህሊ ቀደም። እቶም ዓበይቲ ገንዘብ ኣውጺኦም ክህቡ ከለዉ ይርእዩ ከም ዝሰርቁ ዘለዉ ኢኻ ትብል። ተሓቢኦም እዮም ዝህቡ፣ ነቲ ሰብ ከሕፍርዎ ኣይደልዩን። ዳሕራይ ከኣ ልምዲ ኣለዎ። እንድሕሪ ግብረ ሰናይ ትገብር ኣለኻስ፣ ረኣይለይ፣ ረኣይለይ ኣይትበል፣ ተሓቢእካ ብስር ብምስጢር ግበሮ እዩ ዝብል እቲ ባህሊ። ሕጂ ካብኡ ተላዒሎም ኩሉ ግዜ ዝገበርዋ ነገር ብሕቡእ እዩ ነይሩ። ዳሕራይ ኣብዚ መጨረሻ ስሳታት ቤት ትምህርቲ ተኸፊቱ ነይሩ፣ ማዕሃድ ኢንስቲትዩት ዝበሃል ኣብኡ ነይሩ። ናይ ሃይማኖታዊ ቤት ትምህርቲ እዩ፣ ከምዚ ናይ ማሕበር ሃዋርያት ናይ ገለ ዝበሃል ኣብ ኣቕሽሽቲ ገለ ከይድካ ትመሃሮ ከምኡ ዓይነት እዩ ነይሩ ትምህርቲ ናይ እስላም። ካብ ቁርኣን ስለ ዝመጹ ዝነበሩ ኣብቲ ግዜ እቲ ኸኣ ካብታ ቁርኣን ወጺኦም ኣብ ቤት ትምህርትታት ከይከዱ ኣምሓርኛ ገለመለ ተቐይሩ ጸኒሕዎም። ስለዚ እቲ ዓረብ ስለ ዘይነበረት ክመሃሩ ኣይክእሉን እዮም። ኣብዛ ማዕሓድ ከም መፍትሒ ገይሮምሎም ኣብኣ ይመሃሩ ነይሮም። ድሕሪኡ 2 ዓመት 3 ዓመት ተማሂሮም ኣብኣ ከኣ መቐጸልታ ስለ ዘይብሎ ኣብ ጀብሃ ዝወጽእ ንሱዳን ዝኸይድ ከኣ ከምዚ ገይሮም እውን ጸልጸል ኣቢሎሞ እዮም እቲ ህዝቢ። እሞ መስጊድ ከረን ዘኪርካ ሓደ ከይዘከርካ ክትሓልፍ ዘይትኽእል ሰብ ኣሎ። ኣላህ ይርሓሙ ሼኽ መሓመድ ሓምድ። እዚ ሰብኣይ እዚ ሙኣዝን እዩ ነይሩ ኣብቲ መስጊድ። ድምፁ ጥዑም፣ ደቂቕ ኣይድንጒ፣ ደቂቕ ኣይቅልጥፍ። ንግሆ ንግሆ ወጋሕታ መፂኡ ይእዝን። ክሳብ መክሮፎን ዝገብርሉ ብእግሩ እዩ ዝድይብ ነይሩ። እዚ ኩሉ ሚናሬት ላዕሊ ነዊሕ ሚናሬት ምሽ ኣሎ፣ ከምዚ እንዳበልካ ኣብ ላዕሊ ድይብ ኣብኡ ኮይኑ እዩ ዝእዝን ነይሩ። ዳሕራይ መክሮፎን ምስ ተገብረ ሓሊፉ ኣብታ ታሕቲ ኮይኑ ይእዝን ነይሩ። ሓሙሽተ ግዜ መዓልቲ ኣዛን ይገብር ነይሩ። ድምፁ ከይሰምዐ ዝዓበየ ሰብ የለን ኣብቲ ግዜ እቲ። ዓሚ መሓመድ ሓምድ መጨረሻ ኣበይ ርእየዮ መስለኩም? ኣብ ዖና ርእየዮ። ነዊሕ እቲ ዛንታ ኣብቲ ናይ ዖና ገሊፀዮ ኣለኹ፣ 111 እንድሕር ርኢኹም ኣብዚ ክገብረልኩም እየ። ኣነይን ስዉእ በሺር ዓርከይን ሬሳታት ይእክብ ነይሩ እቲ ሰብ ካብ ኩሉ እንዳኸድካ። ሕጂ ኣብ ሓደ ገዛ መፂና ሓንቲ ሰበይቲ ፈሓም ኮይና ትሕቲ ዕንጨይቲ ነዲዳ ከምዚ ኢላ ተጎንቢሓ ኮላ፣ ተሓቢኣ ነይራ ኣብኡ ትኸውን። ኣብኣ ኮላ ነዲዳ ሞይታ፣ ኣብ ጥይት ወቒዖማ ገለ ኮኑ፣ ግን ምስቲ ዓራት ነዲዳ። ሕጂ ምስ መጻና ኣብኡስ ፈሓም ኮይና ጸኒሓትና። እቲ ዓራት ከኣ ዓራት ገመድ እዩ፣ ኦፍ ኮርስ ነዲዱ፣ ሓንቲ እግሪ ድያ ጠልጠል ኢላ በቲ ፈሓም ኮይኑ ጸኒሑና። ነልዕላ ተባሂልና፣ ኣነይን በሺርን ብኢዳን ብእግራን ከነልዕላ፣ ከምዚ ኢላ ኣብቲ መሬት ዘላ። ሓፍ ምስ ኣበልና ጠራዕ ጠራዕ ኢሉ ስዳዋ ኣእጋራ ኣብ ኢድና ተሪፉ። ተምላስን ተምላስ ኮና። ሕጂ ኣላህ ይርሓሙ እዚ ሓመድ ሓመድ መጺኡ። ርእዩና ተጸዊኡ ከምዚ ኣበዲኦም ዝነበሩ ድርባያት እዮም ገለ ከምኡ ዝጸርፈና ዘሎ ኮይኑ ይስምዓኒ። ሕጂ ክዝክሮ ከለኹ። ሽዑ እንታይ ገይሩ? ከምዚ ዚንጎ ዓይነት ይመስለኒ፣ ወላ ሉሕ ገለ ኣምጺኡ ኣብቲ ታሕቲ ሶቕሲቑስ ኣብቲ ትሕቲ ሬሳ ኣእትይዋ። ሽዑ ሬሳ ዝነደደ ከምዚ ጌርካ እዩ ዝለዓል ኢሉና። ንዕኡ ተልዕሎ ዲኻ? ብገለ ጌርካ ኢኻ ተልዕሎ። ብኡ ጌርና ኣልዒልናዮ፣ ቀጥቀጥ እናበልና ረሃጽ ረሃጽ ኮና። ስንባደ ይወጽኣለይን ኣነ ነዊሕ ግዜ። ድሕሪ ቀረባ ግዜ ሓደ ቀሺ ናይ ካቶሊክ ኣብቲ ካቴድራል ሓደ ምስኦም ዘዕበይዎ ቆልዓ ነይሩ፣ ገንዘብ ክሰርቕ ገለመለ እዩ። ደሓር ከማን ተታሒዙ ብስእልታት ገይሮም እዛ ኩላ ቆልዓ ትዘውር ነይራ ኣብኡ ክትርእዮ። እዚ ፖሊስ መጺኦም ይስእልዎ፣ ከመይ ጌርካ ኣቲኻ፣ ከመይ ጌርካ ገለ ብሎ። ናይ ሞባእ ድዩ ዋላ ካብ ጅቡ ኣይፈልጥን፣ ግን ካብኡ እዩ ዝስረቕ ነይሩ እቲ ገንዘብ። እቲ ወዲ ድዕዲዕ ኣብዚሑ ነይሩ። ታንዲ ገለ ይመስለኒ። ሕጂ እዞም ክፉኣት ግብሪ እንታይ ይብሉ ኣለዉ? ኣስላም እዮም ቀቲሎሞ። እቲ ሰብ ተሰናቢዱ፣ ኣቱም እንታይ እዮም ዝብሉ ዘለዉ ኢሉ፣ እንታይ እዮም ኣምጺኦም ኣስላም ዝቐትልዎ? መን እዮም ከምቲ ዝቐተልዎ? ገለመለ እንዳተባህለ ከሎ፣ መሓመድ ሓምድ ድሕሪ ኣዛን ናይ ንጎሆ ናይ ወጋሕታ ምስ ወደአ፣ ኮማንድስ ኣትዮም ኣብቲ ናይ ከብረፎኮ ወታደራት ነይሮም፣ ንሳቶም እዮም ኣትዮም ስሒቦም ኣውጺኦሞ ኣብቲ ድሕሪ መስጊድ ኣብኡ ሓሪዶሞ። ጥይት ከማን ኣይገበሩን። ኣብ ደሙ ተላዕጢጡ ጸኒሕዎም ንግሆ ካልኦት ሰባት ክሓልፉ ንከተማ ክኸዱ ገለመለ፣ ሽዑ ተላዒሉ ሽዑ እዩ ተሰሚዑ። ቁሩብ ኣይጸንሐን ከኣኒ እዚ ወዲ ዝብለኩም ዘለኹ ተታሒዙ። እዚ ነቲ ቀሺ ናይ ካቶሊክ ዝቐተለ። ድሕሪኡ እቲ ዝግበር ዝነበረ ወዲታት ናይ ኢትዮጵያ ንኹሉ ሰብ ክበርሃሉ ጀሚሩ። ኣሕመድ ሓምድ ብኸምዚ ሞይቱ። ሕጂ እዛ መስጊድ ኣሪጋ ሜንተናንስ ኣይነበራን። እቶም ዘልዕልዋ ዝነበሩ ሰባት የለውን። ዝኾነ ነገር ክትገብር ተደሊኻ ከኣ እዛ ምድሃል ነይራ እንድያ ካብ ድሕሪ ነጻነት ጀሚርካ፣ እዚ ጅሃድ እዩ፣ እዚ ጅሃድ እዩ፣ እዚ ጅሃድ እዩ። ገሊኦም ኣለዉ ካብቲ መስጊድ ምኻድ ዝገደፍዎ ሰባት ኣለዉ በዛ ጠርጠራ እዚኣ። ዝኾነ ጭሕሚ ዘንውሐ ጅሃድ እዩ፣ ገለ ገለ ጅሃድ እዩ፣ እዚ ጅሃድ እዩ እንዳተባህሉ ተሰራጥዮም። ኣሽምካይ ዶ ሽዑ ኮሚቴ ኮንካ ዶ ኣመሓዳሪ ናይ መስጊድ ገለ ክትከውን እስላማይ ምዃንካ ከማን ይኽደነኒ እንዳበልካ ኢኻ ትኸይድ። ካብታ ሃገረ ሰባት ገለ እሞ ዝመጽእ ከማን የሎን። ምኽንያቱ ኩሉ እዩ ዝጠርጠር ነይሩ። መዓት ምእሳር ነይሩ። ተዳሂሉ እቲ ሰብ ብሓጺሩ። እዞም መማህራን ከረን ዝብልኹም ገለ ካብኣቶም ካብዚ ናይ መስጊድ ዝነበሩ እዮም። እቶም 93 ተጨውዮም ዝኸዱ ክሳብ ሕጂ ኣበይ ከም ዘለዉ ዘይፍለጡ ሰባት። ቅድሚ ገለ ዓመታት እዛ መስጊድ ብማይ ይኹን ብገለ ይኹን ፈሪሳ። እንታይ ዝመስል መንደቕ ዝነበራ፣ ህንጻ ዝነበራ እያ፣ ግን ሜንተናንስ ከም ዘይነበረ ይርድኣካ። ፍርቁ ፈሪሱ ነዊሕ እያ ገይራ ዘላ። ክሳብ ሕጂ መንግስቲ እዚኣስ ፍርቂ ህዝቢ ትውክል እያ ኢሉ ከማን ናይ ኤመርጀንሲ ምዕራይ ከማን ኣይተገብረን። እቲ እስላማይ ከኣ ንባዕሉ ክገብሮ ይኽእል ነይሩ፣ ግን ዝብለኩም ዘለኹ ጸገም ኣሎ። ሕጂ ኣይትቀይሙን፣ እዚኣ ሓቂ ስለ ዝኾነት ኣጸቢቕኩም ትፈልጥዋ ኢኹም። ዝኾነ ክስታናይ ሎሚ ገንዘብ ኣዋጺኡ ምእንቲ ቤተ ክርስቲያን ሓንቲ ጸገም ኣየጋጥሞን እዩ። ወላ ሓንቲ ጸገም ኣየጋጥሞን እዩ። ኣስላማይ ገንዘብ ኣውጺኡ መስጊድ ክሰርሕ እንተ ኢሉ ዝመጾ ጥርጠራን ጸቕጥን ትፈልጥዎ ኢኹም። ብኸምኡ እያ ኸኣ እዛ መስጊድ ክሳብ ሕጂ ክትዕረ ዘይከኣለት። እቲ ኣብኡ ዘሎ ወይ ደኺሙ ወይ ተዳሂሉ ወይ ፈሪሁ። እቲ ብደገ ዘሎ ከኣኒ ወስ ክብል ኣይክእልን እዩ። ቅድሚ ሕጂ ሰሚዐ ነይረ ሓደ ግዜ ንኸምኡ ገንዘብ ነዋጽእ ዶ ፈተነታት ተገይሩ ነይሩ። ገንዘብ ኣበይ ከም ዝኸደ ኣይፈልጥን። ገሊኦም እቶም ዝእክብዎ ዝነበሩ ጠፋፊኦም ይብሉ፣ ገሊኣቶም ኣብ መንግስቲ ምስ ኣብጽሕዎ መንግስቲ ሒዝዎ ጠፊኡ ይብሉ። ኣውቃፍን ሙፍትን ከኣ ኣለና ኣብ ኤርትራ። እቲ ሙፍቲ ወዲ ሙፍቲ እብራሂም ሙኽታር ዝነበረ እዩ። ሙፍቲ እብራሂም ሙኽታር ነይሩ እንተዝኸውን እዛ መስጊድ ክሳብ ሕጂ ከምዚ ኢላ ኣይምጸንሐትን ነይራ። ጅግና ሰብኣይ እዩ ነይሩ። ሓቂ ዝፈልጥ፣ ሕጊ ዝፈልጥ ምሁር ሰብ እዩ ነይሩ። ወዱ እውን ከምኡ ምሁር እዩ፣ ወዱ እዩ። ግን ስለምንታይ እዛ ነገር እዚኣ ክዛረበላ ኣይደለየን ወይ ክገብራ ኣይደለየን ወይ መፍትሒ ክረኽበላ ኣይከኣለን ክሳብ ሕጂ ክትርድኣኒ ኣይትኽእልን እያ። ግን ከምኡ ኮይና እቲ ሰብ ፍርቂ እታ መስጊድ በቃ ኣብ ደገ ትሰግድ ዘለኻ እዩ ዝመስለካ። ሂብኡ ጠፊኡ፣ እቲ ሰብ ሞራሉ ወዲቑ፣ ኣሕ እንዳበለ እዩ ዝነብር ዘሎ። እቲ መንግስቲ ከኣ ነዚ ርእዩ ቁሩብ እዚኦም ህዝብና እዮም። ፍርቂ ህዝቢ እዩ እዚ። ዓቢ ከተማ እዩ ከኣ ከረን ንእሽተይ ቁሸት ኣይኮነን። ንኹሉ ዘገልግል ካብ ኮነ ገያሻይ፣ ካብ ሃገረሰብ ዝመጽእ፣ ካብ ገለ ዝመጽእ፣ ንኹሉ ዘገልግል መስጊድ እዩ። ታሪኻዊ መስጊድ እዩ። ቅርሲ ናይ ከረን እዩ። እሞ እቲ መንግስትስ እዚ ሓላፍነት ሒዙ እንከሎ ስለምንታይ ክዕረዮ ዘይደለየ? ቲቪ ገለመለ መጺእካስ ከምዝን ከምዝን ሽግር ስለ ዘሎ ንሕና ገንዘብ የብልናን ኣዋጽኡ። እሞ ባዕልኹም ኮሚተ ግበሩ ዘይኮነ፣ ኖ፣ ኖ፣ ኣዋጺእኩም ገንዘብ ናባና ስደዱልና ባዕልና ከነዕርዮ ኢና። ከምኡ ዝቕበል ኣስላማይ የለን። ነበር። ሓደ ክልተ ይሰኣኑን፣ ግን ከምኡ ዝቕበል የለን። ምኽንያቱ ብዙሕ ስለ ዝተነኽሰ ኣይገብራን እዩ እዚኣ። ጉዳዩ ባዕሉ እዩ ዘሳስየሉ። ካልኣይ ካብቲ ከብድኻ ዘቑስል ናይ ባጽዕ ኩልና እንዲና ንርእዮ። ዓመታት ጌርና ክንበኪ። ቱሪዝም ክንገብር ኢና፣ ገለመለ፣ ገለመለ። እቲ ዝዓበየ ቱሪዝም ክኸውን ዝኽእል ክልተ ነገር ነይሩ። ሓደ ቪላ ሜሎቲ፣ ናይ ሰይቲ ሜሎቲ ወላ ናይ ሜሎቲ ናይ ዓቢ ቪላ እዩ። ምስቶም ናይ ጥልያን ድዩ፣ ምስቶም ካምፓኒ ናይ ወረስቲ ናይ ኤማ ሜሎቲ ድዩ፣ ምስኦም ተባኢሶም ህግደፍ። እቲ ቪላ ዳይናሚት ገለመለ ረኪዖምሉ እቲ ገዛ ጸጸር ገይሮሞ። እቲ ቪላ ሜሎቲ ዝበሃል። እንተዘይጠቐመስ ነቶም ጥልያን ቱሪስት ምጠቐመ ነይሩ። ሓደ ከም ናይ ቱሪዝም ቦታ ገይሩ ዘካይዶ ንዑ ካሪኻ እቶት ክርከቦ ምኸኣለ ነይሩ። ካልኣይ፣ እዛ ባጽዕ እትው ክትብል ከለኻ ንኢድ ጸጋምካ ፓላስ ኣለዎ። ናይ ቀደም ፓላስ እዩ። እቲ ቦታ ሃይለ ስላሴ ናቱ ፓላስ ገይርዎ ነይሩ። ንሱ ክመጽእ ከሎ ጥራሕ እዩ ዝኣትዎ። ኣብ ዓመት ወላ ኣብ ክልተ ዓመት ሓንሳብ ንክልተ መዓልቲ ገለ ይመጽእ፣ ሽዑ ይኣትዎ ነይሩ። እንታይ ዝመሰለ ፓላስ እዩ? በቲ ናይ ቀደም ግዚኡ ተዓራርዩስ ዓብዪ ናይ ቱሪዝም ቦታ ክኸውን ምኸኣለ ነይሩ። ሚዝየም ክኸውን ምኸኣለ ነይሩ። ብዙሕ ነገራት ክኸውን ምኸኣለ ነይሩ። ግን ፈሪሱ መዓልቲ መዓልቲ እምኒ ትወድቕ በዚ፣ ገለ በዚ ወድቕ፣ ሕጂ በቲ ትሕቲኡ ክትሓልፍ ትፈርህ ኢሎምኻ። ምኽንያቱ ኤኒ ታይም ክወድቕ ይኽእል እቲ መናድቕ ናቱስ ሰንኩፍ ኮይኑ ኤኒ ታይም ይቐብረካ ኣብኡ። ሕጂ ደፊሩ ዝኣትዎ ሰብ የለን። ስለምንታይ እዚ ነገር እዚ ክዕረ ዘይክእል? ጨረታ ገይሮም በዓል ሃብቲ እዚ ቦታ እዚ ኣዕሪኻ ኣልምዓዮ እንተዝብሎስ እንታይ ነይሩ? ኣይሰርሑ ኣየስርሑ። እዚ እዩ ጸገም ናይ ህግደፍ ኮይኑ ዘሎ። እሞ ኸኣ ምስኡ ቅርስታትን ርስትን ናይ ህዝቢ ኤርትራ ይጠፍእ ኣሎ። እሞ ባጽዕ ዝርእዮ ገለ ገዛውቲ ፈሪሱ ኣብቲ መገዲ ዘልዕሎ የብሉን፣ ከማን ገዲፎሞ ይኸዱ። ኩሉ እቲ ገዛውቲ እዚ ዋናታት ኣለዎ። ግን ነቶም ዋናታት ጸዊዕካ ገዛኹም ኣዐርዩ፣ ተፈቒዱኩም ኣሎ። ብዘይ ሕጊ ሰብ ሎሚ ገንዘብ ሒዙ ብቲ ዓዲ ኣትዩስ ገንዘቡ ዘጥፍእ ሰብ የለን። እዚ ናይ ህግደፍ ድኻም እዩ። ሕጂ እውን ዘጥቅዓና መጽእ ስለ ዘሎ እዚ ሃለውለው ዘረባ ገዲፍና ኣብዚ ከምዚ ዓይነት መስርሕ ክንኣቱ ክንክእል ኣለና። ሽግረይ ክትፈልጠለይ ኣለካ፣ ሽግርካ ክፈልጠልካ ኣለኒ። ምእንቲ እቲ ሽግር ከኣ ንቃለስ፣ ምእንቲ ሽግረይ ከኣ ትቃለስ። ከይፈለና ኣብ ሓደ ዘንቢል ጌርና ኩሉ። እንተዘይኮነ ከምዚ ንኸዶ ዘለና ወይ ከምዚ ዓዲ ገሊኦም ዝሰብክዎ ዘለዉ፣ እዞም ሰባት ኣየደቅሱናን እዮም። ፈጺሞም ኣየደቅሱናን እዮም። ኩሉ ግዜ ደይልወጥ ባህርያት ኣለዎም። እቲ ባህርያቶም ከኣ ንክልክመና እዩ፣ ክለኽፈና እዩ። ስለዚ ኣብ ልብኹም የሕድሮ። እዚ እውን ክንሓልፎ ኢና፣ የሰናብደና ኣሎ እምበር ክንሓልፎ ኢና። እሞ ሕጅስ በዚ ርሓ ደርሆ ገይረ ክፋነወኩም ተማሒርኩም ኣለኹም።